فنوي RTV أب مكتال تركبوا زخبركم تعذبتنا كم يتوعلوا نلوم ربع 10 ساعات حساس ساعات حمش استدلوا هجراون زيناتات حيزنا لكم كريم زلنا روبيل برخات مسقربيت قامق ملكت سنايت برخات بمخانينا نمكتالكم بخبرنا عدمنا بغندار استزينا نفلم كنا من اسيات أب معقاب بهلاوي كبرتات عبقده كم زلوا وتقليصو أب نوزبا سجنيتي ما أزاو مقبين خلو أب كلو نمتكبار يسرح له بوليس ترافيك زوا مأكل أب دحنة ترافيك ترقيا زوتوكرة أستمراوي غسغاس أكايدو بريزيدنت ترامب مس إيران زكاير زرب قوارص تأزاز كم زم حلالفه تقليصو أمريكا بالعلي سمن زي أهجرا بيت فردي قبل نياتا توسخ إجدا كم دصدقت حبيرة أب نيجيريا بستخايد متقعتي بوحدو 25 سلمايون سبعة تقتيلهم زرزر زينا كور حكم بود جميرو كايت صنحه بهلاو قنا من اسيا زوا عن سمات مالي 18 تنحسه اب حليمنتل بستخايده سنه سرعات تزازيمو نتي مزازم سنه سرعات استخاتلت وكيل ارينا الماز ولد غبرئيل زدالو تصبصاب يسعب أنا منسيات هاجرهم بسبب كده كم زفكرو ترايزي كونه نرسهم زمهرلو باراتهم زمعبلولو بنقفيتا وعقباب كحسبون بقنعنا خسرحون عدل أزفتريو أنا منسيات أب معقاب بهلن كبرتاتن حبرت سب عبقدس لزرلو بزل على كسرحلو كم زقبا بعصر تشومون تنحسه أب حليمنتل نوزوبا إلى برعيد أب استخايرة مزازم سنة سرعات تقليتو ات ببيت صحفتها ما تزوبا سباتو ورديبو بمنسيات حبرت سبن سدالوك أنا أب بهير بلين بمتكار ياتاو دكونا آبايتن أكدادنا مرعوتن ياتاو مسارحيتات بهلاوي سنة باباوي مريت كمون نترام بوتان منسيات أب حبرت سب زلالة حسوتات زت على لنيرو حالفيتش أنفر هامات الزوب عن سبا أتو أزازي برخطاب نتي مدبن معوات أبركتور نزقبرو دحري مموقاس التعلامة أب ممحدارات كباب وريتكا ودابيتات من إسياد بمحيال بهلومن كبرتاتهم نغفلتون نغعقبون كم زغنة عرديو أما حداريت نزوبا إلى برعيد ويزرو عاشا علي نور بوغانا اتيك أنا نمسقار بهلاو ورشاتات حبرت سب أقداسي كم زغنة قليتا وكيل أما حدار الزوب عن سبا كونانيل كبروم نر أيون حلافي بوليتكا وقدايات هقدف زوب عن سبا أتو ملوء تسفى مريم بقريوم بهلنان كبرتاتنان مسرت حقراو مننتنا كم زغنة بمتقاس كم زبال أقات عميتات من إسياد بهلو من كبرتاتهم بعنقات كفلتون كعقبون حقاز مخانو قليتهم أب الزوب عن سباق أنا من إسيات كاب ورحي قنبات جميرو أب الزفالة ممحدارات كبابي ككايد مصنحو اتي زترخ بحبريته ينطر من إسيات عطالهم أنفت قنير اليوم حلم اللوم كيلت قنير اليوم حيل اللوم طباب قنير اليوم زي كم زبالة قاطع من بارن من إسيات كيلتهم من بقعتهم من فترو سلازي حقس قدفع له يقبع مسالة إفريم تسابرهان الماز ولد غبريل كاب حالي منتل أب نوزبا سجنيتي ما أزاو مقبي نخلو أب كلو نمتكباري سرح كم زلو حلافي بيت صحفة حرشات نوزبا أتو إياسو أصفاو قريتو بز مسرت قوني أكال صبا سجان أحملتن مهرت معار انقاقحون فرتاتن نمعباي سرح كم زلو بمحبار مدب نؤس ربح قاطعو حرشا أبز مدايزي عبيا استواتو يقبر مهلاو حبيرو كيلاتات حرشا ببميقوم تواهيدوم يسرحو كم زلو بمقلاط بفلاي أب متتاون مسفحن قبل أو قفو نهبي وطيتاوي سراح يعمم كم زلو أبرهيو إذي كم زيلن كله كإلا لمعات مصنو أتو محرت أب حبت مريم بزقبرو زلو تعري زاقيت مئتي قبل أو قفوتات بمسراح نهبي أب مئتاو كم زركب اتي حبريتا بتوساخي أرديو بوليس ترافيك زوا معكل أب دحنة ترافيك ترقيا زتوكرة استمراو غسغاس نمرحتي عبيت مكاينة كايدو غازيتنيا بيتي السلمون زدالو تصبصاب فرتنا عندهم كتقربوا
ፖሊስ ትራፊክ ዞባ ማእከል ንመራሕቲ ዓበይቲ መካይን ኣብ ድሕነት ትራፊክ ጽርግያ ዘተኮረ ጎስጓስ ኣካይዱ ኣብቲ ብ14-18 ነሐሰ ንልዕሊ 300 መራሕቲ ኣገልግሎት ህዝባዊ መጓዓዝያ ከተማ ኣስመራን ኩባንያ ትራንስሆርን ዝተኻየደ ኣስተምህሮዊ ጎስጓስ ሓላፊ ምርመራ ሓደጋታት ኣቶ ኢሳያስ ብርሃንን ሓላፊ ምቁጽጻርን መቕጻዕትን ኣቶ ኢሳቅ ያዕቆብን ሕግታት ትራፊክ ምጥሓስ ኣብ ዘይካቲ ኣብ ህይወትን ንብረትን ዘውርዶ ጉድኣት ዝፈጥሮ ስነ-ኣእምሮዊ ጸቕጢ ብቐሊል ከም ዘይጥመት ብምጥቃስ መራሕቲ ተሽከርከርቲ ዕቱባት ክኾኑ ኣዘኻኺሮም ኣብ ቀዳማይ መንፈቕ ናይ 2026 ብሰንኪ ጥሕሰት ሕግታት ትራፊክ ልዕሊ 1327 ሓደጋታት ከም ዘሰዓበ ብምጥቃስ ብሰንኩ 28 ሰባት ህይወቶም ክስኑ ከለዉ 356 ከቢድን ቀሊልን ኣካላዊ ጉድኣት ከም ዝወረዶም ኣብ ንብረት ድማ ልዕሊ 10 ሚልዮን ናቕፋ ዝግመት ዕንወት ከም ዝሰዓበ ገሊጾም ንሳቶም ኣስዒቦም ቀንዲ ጠንቅታት ሓደጋታት ምልክታት ትራፊክ ዘይምኽባር ርሕቀትካ ዘይምሕላው መስተሰቲኻ ምምራሕ ኩቱር ናህሪ ቀዳምነት ዘይመሃብን ካልእን ከም ዘጠቓልል ብዝርዝር ኣብሪሆም ኣዛዚ ፖሊስ ዞባ ማእከል ሜጀር ሃብተ ገብሩ ብወገኑ ሳዕቤናት ጥሕሰት ሕጊ ንምግታእን ንምቁፅጻርን ቀጻል ጎስጓሳትን ኣስተምህሮታትን ከም ዝካየድ ብምጥቃስ መራሕቲ ተሽከርከርቲ ንዝወሃቦም ሓበሬታ ኣብ ተግባር ንምውዓልን ሓደጋታት ንምጉዳልን ብሓላፍነት ክሰርሑ ኣተሓሳሲቦም ተሳተፍቲ ብወገኖም ኣብ ድሕነት ነፍሶምን ኣከባቢኦምን ኣተኪሩ ዝወሃብ ኣስተምህራዊ ጎስጓሳት ቀጻልነት ክህልዎ ብምዝኽኻር ጻዕቂ ምንቅስቓስ ተሽከርከርቲ ኣብ ዘለዎ ከባቢ ዝነብሩ ሸቃጦ ስጉምቲ ክውሰደሎም ከምኡ እውን ንኣጋርን ተጠቀምቲ ብሽክለታን ተመሳሳሊ ጎስጓስ ክካየድ ዝብል ርእቶታት ኣቕሪቦም ኣብ ከተማ ዓዲ ቀይሕ ንቕሓት ደቂ ኣንስትዮ ኣብ ዝተፈላለዩ ጉዳያት ንምብራኽ ዝዓለመ ጎስጓስ ካብ 13 ክሳብ 18 ነሓሰ ተኻይዱ ኣብዚ ብቤት ጽሕፈት ሃማደ ዝተወደበ መደብ ካብ ምምሕዳራት ከባቢ ሓይነባ ሓዳሙ ዑናብርን ሕሽመለን ዝተወከላ ልዕሊ 1500 ደቂ ኣንስትዮ ተሳቲፈን ሓላፊት ቤት ጽሕፈት ወይዘሮ መሰለሽ ለገሰ ኣብ ዝሃበቱ መግለጺ ንቕሓት መሰረት ሓያል ውዳቤ ከም ዝኾነ ብምጥቃስ ኣብ ምውጋድ ወዳእቲ ልምድታትን ምድግጋጽ ሕጋዊ መሰላትን ኣተኪርካ ምስራሕ ኣገዳሲ ከም ዝኾነ ብሪሃ ኣምሓዳር ንኡዘባ ዓዲ ቀይሕ ኣቶ ሃብታይ ተስፋ ዝግበ ወገኑ ተራን ተሳትፎን ደቂ ኣንስትዮ ኣብ ኩሉ መድያት ክብ ንምባል ዝካየድ መደባት ንምዕዋት ብወገን ምምሕዳር ዘድሊ ደገፍ ከም ዝገብር ኣረጋጊጾም ስዕብ ዜና ወጻኢ ንምክታልኩም ደግምና ብኽብሪ ንዕድም ዜና ወጻኢ ፕሬዚደንት ዶናልድ ትራምፕ ኩናት ብሰላም ንምዕራፍ ምስ ኢራን ዝካየድ ዝድርብ ክቋረጽ ትእዛዝ ከም ዘመሓላለፈ ተገሊጹ ኢራን ኣብ ዘተ ሰላም ብዘለዋ ቁርብነት ከም ዘይዓገበ ብምጥቃስ እዩ ፕሬዚደንት ትራምፕ ነተዛታይ ጉጅለ ኣሜሪካ ዲፕሎማስያዊ መደባታ ክተቋርጽ ኣዚዙ ዘሎ ኢራን ኩናት ብሰላም ንምዕራፍ ድልውነታ ክሳብ እተርኢ ክጽበ ምዃኑ ዝገለጸ ፕሬዚደንት ትራምፕ ቁርብነት ምዘይህልዋ ግና እቲ ፍታሕ ኣብ ኢዱ ከም ዘሎ ኣጠንቂቑ ኣብ ልዕሊ ኢራን ከቢድ ወተሃደራዊ ስጉምቲ ክወስድ ከም ዝኽእል ክሕብር ዝጸንሐ ፕሬዚደንት ዶናልድ ትራምፕ ብቁጠባ ንምንብርካኻ ካብን ናብን ወደባታ ኣብ ልዕሊ ዝካየድ ምንቅስቓስ መራኸብ ንዝወሰኑ እገዳ ከትርሮ ምዃኑ ኣነጢሩሎም ኣሜሪካን ኢራንን ነቲ ኩናት ብሰላም ንምዕራፍ ኣብ ዝሓለፈ ወርሒ ሰነ ናይ ምርድዳእ መዘክር ብምፍራም ኣብ ውሽጢ 60 መዓልትታት ኣብ ናይ መወዳእታ ስምምዕ ንምብጻሕ ክዛተያ ከም ተረዳድኣ ዝዝከር እዩ ይኹን እምበር ኣብ ስምምዕ ክበጽሓ ዝመደብኦ ናይ ግዜ ገደብ ብ17 ነሓሰ ብዘይፍርህ ከም ተዛዘመ ይፍለጥ بخل وجن حبرات إمارات عرب كاب إيران مسائلات كم تتوكسلا بمقصاص مسألة صنعها نقداون كتباون زمدنا كم زوقارت أطو بوجعي قليتام يخون برنة تكسي زنة سجات إيران هجرات ما كلاي مبرق زباوت تان محاس بحبار كسرحة تسوي علام أمريكا بالعلي سمزي أهجرا بيت فردي قبرنياتات توسخ إجدا كم تصدقت حبيرام زي حدش إجدا البريزيدنتن طبقا نايتي بيت فردن كم تقلل صحفي قديات وصاي أمريكا ماركو روبيو قاليتو أمريكا أبصر رح نايتكال زلوا عقباتات بمتقاسيا نزي أب أهجراو بانكتات نزلون وايز دسكل إجدا كم زوسنت حبيرا زلا نسو قمتي زخننا بيت فردي قبرنياتات نهاجراو حقاقات زوقنات مخانو أفليتوم أمريكا بزحلف عمتون قبل علي توسنو سمز نايتي بيت فردي تماسل سقمتي وسيرا من برا زكريو أهجرا بيت فردي قبرنياتات علما كخونو قبل علي استمرصوس توسنو مرحة تراي بمتوكار كسرح متصنحو زوقصا بركز بلا هجرات أبالنتن أي مسحب سقمتي كوزدا صنيحنا اللوام
ኣብ ሓምሌ 2002 ዝተመስረተን ኣሜሪካን ሩስያን እትርከበን ብርክት ዝበለ ሃገራት ዘይጥርንፍን ኣህጉራዊ ቤት ፍርዲ ገበነኛታት ተኣማንነቱ እናጉደለ ክመጽእ ምጽንሑ ይግለጽ። ኣብ ማእከላይ ሸነኽ ናይጄርያ ዝተኻየደ መጥቃዕቲ ብውሕዱ 25 ሰላማውያን ሰባት ከም ተቐትሉ ካብቲ ከባቢ ዝተፈነወ ዜና ኣረዲዑ። በዚ ናይ 18 ነሓሰ መጥቃዕቲ ዓሰርታት ከም ዝቆሰሉን ኣብ ንብረትን ኣባይትን ከቢድ ዕንወት ከም ደስዓበን ሰመዝ ጸጥታ ናይጄርያ ሓቢሮም። እቲ ኣብ ክፍለ ሃገር ፕላቲው ዝተፈጸመ መጥቃዕቲ ቀቢላዊ ምትፍናን ዘንቀሎ ክኸውን ከም ዝኽእል ኣፈናዊ ግምታት ኣሎ። መንግስቲ ናይጄርያ ፈጸምቲ ናይቲ መጥቃዕቲ ንምሓዝ ናብቲ ከባቢ ተወሳኺ ሰራዊት ኣዋፊሩሎ። ሰፊሕ ክፋል ናይጄርያ ኣብ ትሕቲ ሽበራውያን ዕጡቃት ወዲቑ ብምህላው ጸጥታን ምውሓስ ዝካየድ ወፍሪ ኣድማዓይ ክኸውን ከም ዘይከኣለዮም ናይ ቀረባ ተዓዘብቲ ዝጠቕሱ። ካብ 2009 ኣብ ሰሜናዊ ክፋልታ ምዕራብ ኣፍሪቃዊት ሃገር ብዝካየድ ዘሎ መጥቃዕትታትን ግጭታትን ልዕሊ 40,000 ሰባት ከም ተቐትሉን ሚልዮናት ካብ ኣባይቶም ከም እተመዛበሉን ጸብጸባት የረድኡ። ሰራዊት ሶማልያ ትማሊ 18 ሓሰብ ዘካየዶ ስርሒት ኣብ ልዕሊ ሽበራዊ ጉጅለ አልሸባብ ከቢድ ሰብኣዊ ክሳራ ከም ዝወረደ ሓቢሩ። በቲ ኣብ ከተማ ባይዶዋ ዝተኻየደ ስርሒት ብውሕዱ 30 ሽበራውያን ከም ተቐትሉን ዓሰርታት ከም ዝቆሰሉን ኣዘዝ ሰራዊት ሶማልያ ገሊጾም። እዚ ስርሒት ኣባላት አልሸባብ ኣብታ ከተማ ድሕሪ ዘካየዶ መጥቃዕቲ ቦም ከም ሰዓበ ክፍለጥ ተኻኢሉሎም። ሰራዊት ሶማልያ ኣብ ዝሓለፈ ወርሓት ሓምለን ሰነን ብዘካየዶ ተመሳሳሊ ስርሒታት ብጠቕላላ ኣስታት 3 ኣባላት አልሸባብ ከም ዝቐተለ ጸብጸባት የረድኡ። እቲ ሰራዊት ኣብ 2026 ኣንጻር አልሸባብ ዘካየዶ ስርሒታት ብዓይነትን መጠንን ኣስፊሕዎ ከም ዘሎ ጸብጸባት ይጠቕሱ። ሽበራዊ ጉጅለ አልሸባብ ንልዕሊ 20 ዓመታት ቀንዲ ጸጥታዊ ስግኣት ሶማልያ ኮይኑ ከም ዘሎ ዝፍለጥ እዮም። ጃፓንን ኣውስትራልያን ጸጥታውን ወተሃደራውን ዝምድንእን ንምዕባል ዘኽእል ሓድሽ ስምምዕ ከቲመን። እዚ ላዕለዎት ሰመዚ ክልቲአን ሃገራት ትማሊ 18 ነሓሰ ኣብ ርእሲ ከተማ ካምቤራ ኣውስትራልያ ኣብ ዘካየዶ ዝርርብ ዝተበጽሐ ውዕል ክልቲአን ሃገራት ወተሃደራዊ ቴክኖሎጂን ሓበሬታን ክለዋወጣ ዘጠቓልል እዩ። ከም ኣካል እቲ ስምምዕ ጃፓን ካብ ግዝኣት ኣውስትራልያ ፈተነ ሚሳይል ክተካይድ ምዃና ተፈሊጡሎ። እቲ ስምምዕ ዞባዊ ጸጥታዊ ኣገዳስነቱ ቀሊል ከም ዘይከውን ዝኣመታ ክልቲአን ሃገራት ንትግባርኡ ከም ዝጽዕራ ገሊጸን። ይኹን እምበር እቲ ክልታዊ ስምምዕ ኣብ ዞባ ኤስያ ፓሲፊክ ጸጥታዊ ጸገማት ከስዕብ ከም ዝኽእል ዝሕብሩ ናይ ቀረባ ተዓዘብቲ ካብ ቻይናን ሩስያን ዝኣመሰለ ሃገራት ተቃውሞ ክገጥሞ ተኽእሎታት ኣሎም። ኣውስትራልያ ኣብ 2021 ምስ ኣሜሪካን ብሪጣንያን ዝኸተመቶ ዝተረጋገ ሳብማሪናት ክትውንን ዘጠቓልል ስምምዕ ካብ ሓያሎ ሃገራት ተቃውሞ ክመጾ ጸኒሕሎም። ሩስያን ጋናን ቁጠባውን ዲፕሎማሲያውን ዝምድንአን ንምዕባል ዘኽእል ስምምዕ ከም ዝኸተማ ሓቢረን። ከም ኣካል ስምምዕ ሚኒስትራት ጉዳያት ወጻኢ ክልቲአን ሃገራት ትማሊ 18 ነሓሰ ኣብ ከተማ ሞስኮ ኣብ ዘካየዶ ዝርርብ መጠን ንግዳዊ ምልውዋጥን ወፍርን ንምስፋሕ ከም ተዘራረቡ ተፈሊጡ። ብዘይካዚ ሩስያ ንጋና ንሰላማዊ መዓላ ዘገልግል ትካል ኒግሎሳዊ ፀዓት ኣብ ምህናፅ ክትሕግዛ ቁርብነታ ገሊጻላ። ዲፕሎማሲያዊ ዝምድንአን ንምዕባል ከዓ ምንቅስቓስ ናፃ ቪዛ ከተኣታትዋ ከም ዝኽእላ ኣሚተን ኣለዋ። ዜናታት ንምዛምባር ኣርእሲ ዜና ክደግመልኩም። ቅነ መንእስያት ኣብ ምዕቃብ ባህላዊ ክብርታት ዓብዪ ግደ ከም ዘለዎ ተገሊጹ። ኣብ ንኡስ ዞባ ሰገነይቲ መኣዛዊ ምግቢ ንኹሉ ኣብ ኩሉ ንምትግባር ይስራሕ ኣሎ። ፖሊስ ትራፊክ ዞባ ማእከል ኣብ ድሕነት ትራፊክ ጽርግያ ዘተኮረ ኣስተምህራዊ ጎስጓስ ኣካይዱ። ፕሬዚደንት ትራምፕ ምስ ኢራን ዝካየድ ዝርርብ ክቋረጽ ትእዛዝ ከም ዘመሓላለፈ ተገሊጹ። ኣሜሪካ ኣብ ልዕሊ ሰመዚ ኣህጉራዊ ቤት ፍርዲ ገበነኛታት ተወሳኺ እገዳ ከም ዘጽደቐት ሓቢራ። ኣብ ናይጄርያ ዝተኻየደ መጥቃዕቲ ብውሕዱ 25 ሰላማውያን ሰባት ቀቲሎም።
نسعة زتدالو زينات تزازيملو مسترفو مدباتنا نحرقوكم بوغانا بروخ مشيت